ሰላም ተኸታተልቲ ናይዚ ቻነል፣ ከመይ ቀኒኹም? ከመይ ትኾኑ? ሰናይ ክትኮኑ ናይ ወትሩ ምንዮተይ። ሎሚ ንሪኣ ኣርእስቲ ኣብዚ ዘበን እዚ ንዓኻ፣ ንዓኺ፣ እንኮላይ ንዓይ ኣብ ቀጻሊ ኣብ መዓልታዊ ህይወትና ዘጋጥመና ብድሆ፣ ጸገም፣ ቻለንጅ ኢና ክንርኢ። ከመይ ጌርና ድማ ንጉዕዞ ህይወትና ነስተኻኽሎ፣ ከመይ ጌርና ካብ ዝተፈላለየ ከባቢና ዝመጸና ጸገማት በዲህና ክንሰግር ንኽእል፣ ክትሕግዘና ትኽእል ኣገዳሲት ትምህርትን ምኽርን ኢና ክንርኢ። ክሳብ መወዳእታ ድማ ክትክተልዋ ብትሕትና ይሓትት። እምበኣር ሎሚ ብተምሳል ኢና ክንዛረብ። ህይወት ወዲ ሰብ ነዘን ክልተ ሕጂ ዘርእየኩም፣ ህይወትና ናይ ኩልና ነዚአን ክትመስል ትኽእል እያ። እዚኣ ክሪስታል ወይ ከዓ ብራኳ ናይ ኮካ ክንብላ ንኽእል ኢና እያ። እዚኣ ካብ ብራኳ ናይ ማይ ማለት እዩ። So ሰባት ኣብ ክልቲኡ ህይወትና ክንረኽቦ ንኽእል ኢና። እንታይ ማለት እዩ? ኣብ መንጎ እዚአን ክልቲአን እንታይ ፍልልይ ኣሎ እንድሕር ኢልና፣ of course ኣብ ውሽጠን ኣትዩ ዘሎ ኬሚካላት ገለ ክትብሉኒ ትኽእሉ ኢኹም። ሓንቲ ነገር ግን ከርእየኩም እየ፣ ንክልቲአን ከነመዛዝነን። እዚአን ክልተ ነገራት እንተበጽቢጽካየን እንታይ የጋጥመን? እንታይ ትርኢ ኣለኹም? ጽቡቕ ገይረ ሼክ ክገብረን እየ። Do you see anything? ቁሩብ ትርኢ ኣለኹም። Of course እቲ ዝበለጸ ኣክሽን ምስ ከፈትካዮ እዩ ዝመጽእ። So ህይወትና ካብዚኦም ክልተ ሓደ ክትመስል ትኽእል እያ። እንታይ ማለት እዩ እዚኸ? ካብ ደገ ዝመጸና ነውጺ ኩሉ ግዜ ካብ ሰባት፣ ካብ ኩነታት፣ ካብ ሶሻል ሚድያ፣ ካብ መሳርሕትና፣ ካብ መጻምድትና፣ ካብ ደቅና፣ ካብ ኣሕዋትና፣ ካብ ዝተፈላለዩ ዝመጸና ነገራት ንህይወትና ልክዕ ከምዚ ንማይ ንብጽብጾ ዝጸናሕና ወይ ነዚ ኮካ ንብጽብጾ ዝጸናሕና ከምኡ ክብጽብጸና ይኽእል እዩ፣ ይገብር እዩ እውን። እቲ ሕቶ እስኻ ከምዛ ኮላ እንድሕር ኮይንካ ወይ ከምዛ ማይ እንድሕር ኮይንካ ዓቢ ፍልልይ ዘለዎ። እዛ ማይ ክንዲ ምንታይ በጽቢጽካያ ኩሉ ግዜ ህድእ ዝበለት እያ። እዚኣ ኮላ በጽቢጽካ እንተኸፊትካያ ግን እንታይ እያ ትኸውን? ትፍንጀር። ኩሉ እቲ ትሕዝቶኣ ድማ ንደገ ይወጽእ። ኣስተውዕሉላ። ኩሉ እቲ ውሽጣ ዝነበረ ንደገ ተተፊኡ ይወጽእ። እምበኣር ሕቶ ናባኻትኩም ሕጂ። ካብ ሰባት፣ ካብ ዝተፈላለዩ ዓይነት ሰባት፣ ዝተፈላለየ ዓይነት ዘረባን ወረን ካልእን ክመጸኩም፣ ነቐፌታን ክመጸካ ከሎ፣ ክመጸኪ ከሎ እንታይ ዓይነት ግብረ መልሲ ትገብሪ? ሰባት ብዝገበርካዮን ብዘይገበርካዮን ሽምካ ከበላሽዎ ከለዉ፣ ተግባራትካ ከበላሽዎ ከለዉ እንታይ ዓይነት ግብረ መልሲ ትህቢ? እንታይ ይስምዓኪ? እንታይ ግብረ መልሲ ኸ ትህብ? እዚ ሕቶታት እዚ ኣብ መዓልታዊ ህይወትና ክንሓቶ ዘለና እዩ። ምኽንያቱ ሰባት ኩሉ ግዜ ሓንሳብ ዝገበርናዮ፣ ሓንሳብ ንእሽተይ ዝገበርናዮ ኣጋኒኖም፣ ካልእ ግዜ ድማ ጠቕላላ ዘይወዓልናዮ እውን ባዕሎም ሓደ ድራማ ሰሪሖም ከጸልሙና ይኽእሉ እዮም። እቲ ሕቶ ስለምንታይ ንሶም ገይሮም ካላርስ እንድዩ፣ ንስኻ ከመይ ግብረ መልሲ ትህብ? ኣብኡ እዩ ዘሎ እቲ ምስጢር። ካብ ደገ ዝመጽእ ሓይሊ ክንቅይሮ ኣይንኽእል ኢና፣ ወይ ንሕና ኣብኡ ኮንትሮል የብልናን። ኣነ፣ ንስኻ፣ ንስኺ ከመይ ግብረ መልሲ ንህብ ነቲ ካብ ደገ ዝመጸና ሓይሊ ግን ኣብኡ እዩ ዘሎ እቲ ምስጢር ናይ ሓይልና። ኣብ ጉዕዞ ህይወተይ ካብ ዝተመከርኩዎ፣ መጠን ብዙሕ ዝተንበብካዮ፣ መጠን ብዙሕ ዝፈለጥካዮ፣ ከምኡ እውን መጠን ብዙሕ ዝተመኮርካዮ ካብ ደገ ዝመጽእ ነገራት እቲ ደረጃ ጽልዋ ናቱ እናጎደለ ይመጽእ። ዓቢ ብስራት ንተኸታተልቲ ናይዚ ቻነል። መቸም ኣብቲ ግላዊ ትሕዝቶታት ወይ ከዓ ኮርሳት ናተይ ብዙሓት ተማሂርኩምን ክትመሃሩ ትደልዩን ከም ዘለኹ ይፈልጥ እየ። እምበኣር ብምኽንያት ምጅማር ናይዚ ዓመት ብዙሕ ኮርሳት ናትና ንሓፂር እዋን ዲስካውንት ጌርናሉ ኣለና። ከድኩም ነቲ ኮርሳት ካብ ዌብሳይት ወሲድኩም ኣክሽን ውሰዱ። Thank you very much። መጠን ብዙሕ ኣፍልጦን ተመክሮን ዘይብልካ ድማ ካብ ደገ ዝመጽእ ነገራት ቀልጢፉ ከም ትፍንጀር፣ ከምዛ ኮላ፣ ከምዚኣ ምስ ሼክ ምስ ገበርካያ ወይ ምስ ኣንቀሳቐስካያ፣ ምስ በጽበጽካያ ትፍንጀሮ። ልክዕ ከምኡ ዓይነት ባህሪ ኣብ ሰባት ይረአ። ሰባት ምስ ተዛረቡኻ፣ ምስ ነቐፉኻ፣ ዝኾነ ንሽምካ ምናልባት ዋላ ንዝገበርካዮ ብናቶም ርእይቶ ምስ ገለጹልካ ተፈንጂርካ ሕማቕን ረሳሕን ቃላትን ክትውርውር ትጅምር። ልክዕ ከምታ ኳኳ ካብቲ ማዕጾ ኣፋ ክፍት ምስ ኣበልካያ ባም ኢላ ትፈሶ። ልክዕ እቲ ኣብ ውሽጡ ርጉእነት ዘይብሉ፣ ህዱእነት ዘይብሉ፣ ፍልጠት ዘይሓዘ፣ ተመክሮ ዘይብሉ ሰብ ዝኾነ ዘረባ ምስ መጾ ተፈንጂሩ ንኽትርእዮን ንኽትሰምዖን ንኸተንብቦን ዘጸይፈካ ዘረባ ክብርብር ይጅምር። እታ ኮላ ምስ ፈሰሰት ንኹሉ እያ ትጽይቕ፣ ንኹሉ ተበላሹ ኣብ ጥቃ ንዘሎ። ልክዕ ከምኡ ድማ እዚ ዝተበላሸወ ሰብ፣ ኣብ ውሽጡ ብዙሕ ተመክሮ ዘይብሉ ሰብ፣ ከምኡ ኣፉ ምስ ከፈተ፣ እታ ማዕጾ ምስ ተኸፈተ እንታይ ይኸውን? ብር። ኣብ ውሽጡ እንታይ ዓይነት ነይርዎ ትርእዮ። ኩሉ እቲ ሕማቕ ድማ ወርዊሩ ከውፅኦ ትርኢ፣ ንርኢ፣ መዓልታዊ ንርእዮን ንሰምዖን ንምኮሮን ንዕዘቦን ዘለና ክስተት እዩ ድማ። እምበኣር እቲ መሰል እንታይ እዩ? እታ ጥርሙዝ ወይ እዛ መትሓዚት ንስኻ ኢኻ፣ ንስኺ ኢኺ፣ ኣነ እየ። እቲ ምንቅስቓስ ንርእዮ ዘለና ድማ እቲ ካብ ከባቢና ካብ ዝተፈላለየ ዝመጸና ነውጺ ንዑ እዩ ዘመልክት። እታ ውሽጢ እቲ ሓደ ተተኲሱ ዝኸይድ፣ እቲ ሓደ ግን ህድእ ኢሉ ዝተርፍ ድማ ኣብ ውሽጥና ዘለና ርጉእነትን ልቦናን ብስለትን እዩ ዘንጸባርቕ። ማይ ልክዕ ከም ማይ እንድሕር ኮይንካ ብሱል፣ ርጉእ፣ ኩሉ ትሕዝቶታትካ ድማ በቲ ብውሽጡ ዝተቐናበረ ነገር ማለት እዩ። ብደገ ዝመጽእ ሓይሊ ክንዲ ምንታይ ሓይሊ ጌርካ በጽቢጽካዮ ቀልጢፉ እዩ ዝግ ዝብል። እቲ ካልእ ድማ እቲ ኮካ ድማ ኣብ ውሽጡ ዘይርጉእነት ከም ዘለካ፣ ውሽጥኻ ርጉእነት ከም ዘይብልካ፣ ምስ ሰብ ምስ ተንከፈካ ወይ ገለ ምስ ኣበለካ፣ እቲ ኣብ ውሽጥኻ ዘሎ ጽበት፣ ርስሓት ንሱ ተፈንጂሩ ይወጽእ ማለት እዩ። እዚ ማለት ጸገም ከጋጥመና ከሎ፣ ብድሆ ከጋጥመና ከሎ፣ ገለ ክመጸና ከሎ ዓቢስናዮ ክንድቅስ ኣለና፣ ክንውዕል ኣለና ማለት ኣይኮነን። ኣስተባሂልና እንታይ ይዝረብ፣ እንታይ ኣይዝረብን፣ መዓስ ይዝረብ፣ መዓስ ኣይዝረብን፣ ብኸመይ ይዝረብ፣ ንመን ይዝረብ፣ ንመን ኣይዝረብን ምፍላጥ ኣብኡ እዩ ዘሎ። እቲ ልቦናን ዘይልቦናን ፍልልያቱ ኢና ንብል ዘለና። ስለዚ እዛ ኣርእስቲ እዚኣ ኩሉ ግዜ ኣብ ጉዕዞ ህይወትና ኣነ ኣብዛ ኩነታት እዚኣ ጥርሙዝ ናይ ኮላ ድየ ዘለኹ ወይስ እታ መትሓዚት እታ ኩባያ ናይ ኮላ ድየ ዘለኹ ወይስ ኩባያ ናይ ማይ ክንብል ኣለና። ኩሉ ግዜ ሕማቕ ዘረባ ተፈንጂሩ ካባና ክወፅእ ከሎ ኣብ ውሽጥና ኮካ ኮይና ከም ዘለና ጌርና ንሕሰቦ። ህድእ ዝበልና ክንከውን ከለና ድማ ማይ ከም ዝኾንና ጌርና ንሕሰቦ። ዕላማና ድማ ማይ ንኽንከውን ኢና። ሕጂ እቲ ቀንዲ ኣገዳሲ ትምህርቲ ናይዛ መልእኽቲ ሓደ ብሓደ ክንርእዮ ክንጅምር ኢና። እምበኣር እታ ቀዳመይቲ ነጥቢ ንርእያ። ካብ ሰባት ዝተፈላለየ ብድሆ ክመጸና ይኽእል እንዲና ንብል ዘለና። እታ ቀዳመይቲ ነጥቢ ንሰባት ከም ናቶም ኣተሓሳስባ ከከም ኣረኣእይኦም ኣይኮናን ክንሪኦምን ክንምልሰሎምን ዝግባኣና። እንታይ ደኣ ከም ናትና ብስለትን ልቦናን ኢና ትሪት ክንገብሮም ዘለና፣ ግብረ መልሲ ክንቦም ዝግባኣና። እንታይ ማለት እዩ? ሓደ ሰብ ኣተሓሳስቡ ታሕቲ ኮይኑ ሕማቕ ዘረባ፣ ሕማቕ ቃላት፣ ረሳሕ ቋንቋ ተጠቂሙ እንተዘሊፉካ ብናቱ ቋንቋ ኣይኮንካን ክትምልሰሉ ዘለካ፣ ብናትካ ኣተሓሳስባ፣ ብናትካ ልቦና ኢኻ ኢኺ ክትምልሰሉ ዝግባእ። እዚ ድማ ንሱ ረሳሕ ቋንቋ፣ ሕማቕ ቃላት፣ ሕማቕ ተግባራት ተገይሩካ ንመብዛሕትኦም ሸለል ኢኻ ትጋብዞም። ምኽንያቱ ግዜኻን ቃላትካን ስለ ዘይግብኦም። እንተ ክትምልሰሎም ኮይንካ ህድእ ኢልካ ጥዑም ዘረባ ኢኻ ትምልሰሎም። ምኽንያቱ ኣብ ናቶም ደረጃ ከም ናቶም ቋንቋ ክትዛረብ ተጀሚርካ ከምኣቶም እውን ኮይንካ ኣለኻ፣ ኣብ ናቶም ደረጃ ወዲቕካ ኣለኻ ማለት እዩ። ስለዚ ንሰባት ከመይ ከምቲ ዓይነቶም ከምቲ ንሳቶም ዘለዎ ዘይኮነ ከምቲ ንስኻ ዘለኻዮ ክትኮኖም ኮይንካ ቅረቦም። ናቶም ደረጃ ኣተሓሳስባ ንዕኦም እዩ ዘንጸባርቕ። ቃላቶም ድማ ንብስለቶምን ኣተሓሳስቦምን እዩ ዘንጸባርቐልካ። ብኡ እንተመሊስካሎም ኣብ ናቶም ደረጃ ወዲቕካ ኣለኻ። ብናትካ ብስለትን ኣተሓሳስባን ዝግብኦም ንዕኦም ይበቅዕ እዩ ዝበልካዮ ግብረ መልሲ ሃቦም። እዚ ድማ ብኣፍካ ክትምልሰሎም ትኽእል፣ ሸለል ኢልካ ክትገድፎም እውን ትኽእል። ንኣብነት ሸለል ኣበይ ዘድሊ? ኣብ ኮሜንት መጺኡ ሓደ ሰብ ብዛዕባ እቲ ኣርእስቲ ናትካ ከይሰምዐ ጽቡቕ ገይሩ ከይተረድኦ ምጽእ ኢሉ ኣታ ደንቆሮ፣ ኣታ ከምዚ፣ ኣታ ረሳሕ፣ ኣታ ከምዚ ገለገለ ክብለካ ከሎ፣ እዚ ሰብ እዚ ብዛዕባ ነብሱ እዩ ዝዛረብ ዘሎ። ምኽንያቱ ኣብ ሓደ ቦታ መፅዩ ክንድዚ ፀርፍታት ዝዛረብሲ፣ ብፍላይ ኣብዚ ቻነለይ መብዛሕትኡ ሰብ እንታይ ዓይነት ሰብ ምዃኑ ብቐሊሉ እቲ ኮሜንት ዝምልሰሉ እዩ ዝነግሮ። ንሱ እቲ ሰብ ከምኡ ዝብል ዘሎ ደረጃ ኣተሓሳስቡ ታሕቲ ከም ዘሎ፣ ተማሃር እዮም ዝብልዎ መብዛሕትኡ ግዜ። እሱ ኢኻ እቲ ሓቂ። ስለዚ ንከምዚ ዓይነት ሰብ ኣይትምልሰሉን ኢኻ። ክትምልሰሉ ተኮይንካ ኸዓ ሓፂር መልሲ ኢኻ ትምልሰሉ። Next point, it's not everything that deserves your attention and reaction. እታ ካልኣይቲ ነጥቢ ንሪኣ። ኩሉ ነገራት ናትካ ግብረ መልስን ናትካ ኣቓልቦን ኣየድልዮን እዩ። ሓደ ሓደ ግዜ እዚኣ ኣብ ብዙሕ ጉድለታት ትሪኣ ኢኻ። ሰባት ስለ ዝጸሓፉልካ፣ ኮሜንት ስለ ዝጸሓፉልካ፣ ወይ ገለ ነዊሕ መሰጅ ስለ ዝጸሓፉልካ ናትካ ግብረ መልሲ ይግብኦም ማለት ኣይኮነን። ኣነ ንብዙሓት ሰባት ግብረ መልሲ ሂቦምኒ። ኢንፋክት ብዛዕባይ ቪድዮ ዝሰርሑ ሰባት ኣለዉ። ከምዚ እዩ፣ ሕማቕ እዩ፣ ገለመለ ገለመለ ዝብሉ ኣለዉ። ንዕዖም ግብረ መልሲ እውን ኣይሂቦምኒ። Because they don't deserve my attention. ናተይ ኣቓልቦ፣ ናተይ ግብረ መልሲ፣ ናተይ ኤነርጂ ንዕዖም ኣይግብኣን እዩ። ስለዚ ንዕዖም ግዜ መልሲ ክህብ እንድሕር ግዜ ወሲደ፣ ኤነርጂ ናተይ ኣጥፊአ ግዜይ ከም ዝኸስር ዘለኹ እየ ዝወስዶ። ስለዚ ኩሉ ሰብ ብዛዕባኻ ዝዛረብ ወይ ንዓኻ ዝነቅፍ ግብረ መልሲ ናትካ ኣቓልቦን ይግብኦ ማለት ኣይኮነን። ገሊኦም ኣቓልቦኻ ደልዮም እዮም ከምኡ ዝገብሩ። ኣቴንሽን ናትካ ደልዮም እዮም ከምኡ ዝገብሩ። ስለዚ ንዓታቶም እታ ቀንዲ ድሌቶም ኣቴንሽን ናትካ ክረኽቡ እዮም። ኣይትሃቦም ድማ። ንሳ እንተ ኮይና ድሌቶም ኣይትሃቦም። Don't give them። ስለዚ እዚኣ እውን ኩሉ ግዜ ከነስተውዕለላ ኣለና። ሳልሰይቲ ነጥቢ፣ መጀመርያ ሪና don't treat people as bad as they are, treat them as good as you are ኢልና ነርና። እታ ካልኣይቲ ሪና። ሳልሰይቲ፣ don't argue with people who are committed to misunderstanding you። ምሳኻ ንኽካትዑ፣ ኣንጻርካ ጠጠው ንኽብሉ፣ ነተሓሳስባኻ ንኽቃወሙ ዝመሓሉ ሰባት ምሳቶም ኣይትካታዕ። እዚኦም ሰባት እዚኣቶም ምሳኻ ምክትዓን ኣንጻርካ ምዝራብን ጸረ ናትካ ምኻድን ናቶም ድሌት ንሱ እዩ፣ ናቶም ፓሽን ንሱ እዩ፣ ናቶም ባህጊ፣ ናቶም ዊንታ፣ ናቶም ሞያ ንሱ እዩ። ነዚኦም ሰባት እዚኣቶም ግዜ ሂብካ ምጽዓር ግዜኻ ምብኻን እዩ፣ ግዜኻ ምጥፋእ እዩ፣ ኤነርጂኻ ምጥፋእ እዩ። ስለዚ እቲ ዝኸፍአ ድማ ግዜኻን ኤነርጂኻን ንዘይግብኦ ምሃብን ኣብ ዘይግብኦ ቦታ ምብኻንን እዩ። ስለዚ ክርድኡኻ ዘይደልዩ፣ ሓሳባትካ ክርድኦም ዘይደልዩ ሰባት ኣለዉ። ነዚኦም ሰባት እዚኣቶም ግዜ ኣይትሃቦም። ንዓታቶም ግዜ ክትህብ ኣይትብል። ምኽንያቱ ሰባት ክቃወሙኻ፣ ክነቕፉኻ፣ ኣንጻርካ ደው ክብሉ ይኽእሉ እዮም። ክፉት ልቢ ምሳኻ ዲስካስ ክገብሩ ድሌት ዘለዎም እንተኾይኖም መርሓባ፣ ክትረዳዳእ ትኽእል ምሶም። ዕጹው ልቢ ትንፈር ኣይትንፈር ጤልያ ንዝብሉ ሰባት ግን ግዜኻ ኤነርጂኻ ኣይተባኽን እያ እታ ምኽሪ። ከምኡ ድማ don't react to people's disappointment, work on your own expectation። ሰባት ኣባኻ ዝነበረ ትጽቢተይ ከምዚ ኮይኑ፣ ትጽቢታትካ ኣባኻ ዝነበረ ከምዚ ኮይኑ ክብሉኻ ከለዉ ኣይትገረም። ናይ ሰባት ትጽቢታት ናቶም ትጽቢታት እዩ። ንስኻ ኣብ ናትካ ጥራይ ስራሕ። ንናትካ ስራሕ ሰባት ካብ ትጽቢቶም ወጻኢ ክኸውን ይኽእል እዩ። It's okay, it's okay። ንናቶም ትጽቢታት ከተማልእ ኣይኮንካን ትነብር ዘለኻ። ኣነ ከምኡ እየ። ኣብዚ ኮሜንት ናተይ ንነዊሕ ተኸታቲለካዮ ጆርጆ፣ በዚ ሕጂ ዝገበርካዮ ቪድዮ ግን ካብ ትጽቢታተይ ወጺኻ እሞ በቃ ጸሊኤካ ዝብሉኒ ሰባት ኣለዉ። ዌል፣ ንነዊሕ ዓመታት ብብዙሕ ቪድዮ ጠቒመካ እንተ ነይረ፣ ብሓንቲ ቪድዮ ክትፈርደኒ ኣይትኽእል ኢኻ። ሰብ ስለ ዝኾንኩ ኣብ ሓንቲ ቪድዮ ክጋገ ይኽእል እየ፣ ቁጽሪ ሓደ። ካልኣይ ድማ ኣብ ብዙሕ ቪድዮ ጽቡቕ እንድሕር ዝበካ ነይረ ወይ ጽቡቕ ንረዳዳ እንተ ነይርና፣ ኣብ ሓንቲ ወይ ክልተ ቪድዮ እንተዘይተረዳዲና ሰባት ኮይንና ኣለና ማለት እዩ። 100 ካብ 100 ክንረዳዳ ኣይንኽእል ኢና፣ ኣነ ንስኻን ኣነ ንስኽን። ኣብ ገለ ነገራት ሓሳባትና ክፈላለ ይኽእል እዩ፣ ናይ ምርድዳእ መንፈስና ክፈላለ ይኽእል እዩ። እዚ ድማ ንጻላእ ኣለና ወይ ከዓ ክንነዓዓቕ ኣለና ማለት ኣይኮነን። ኣነ ንስኻን ርድኢትናን ኣካይዳናን ኣብዛ ነጥቢ እዚኣ ተፈላልዩ ኣሎ። ነዚ ድማ ከነኽብሮ ኣለና፣ ተኸባቢርና ንኸይድ። ስለዚ ሰባት ተዘይተረዲኦምካ ንነብስኻ ኣብ ሓደጋ ኣይትውርዳ። ንስኻ ንዓኻን ንሕልናኻን ዝወቅስ ነገር ዳ ኣይትግበር እምበር፣ ሰባት ነቲ ንስኻ ዝሓሰብካዮን ርእይቶኻን ኣንጻሩ ክኾኑ ይኽእሉ እዮም። ናቶም ርእይቶ ድማ እዩ ማለት እዩ። ከምኡ ድማ reduce your attachment to other people's opinion of you። ናይ ሰባት ርእይቶ፣ ናይ ተዓዘብትኻ ርእይቶ፣ ናይ ካልኦት ርእይቶ ኣብ ነብስኻ ዘለካ ኣመና ንህይወትካ ክኣስራ ኣይተፍቅድ። ብዙሕ ሰብ፣ ሰብ ከይብለኒ፣ ከምዚ ከይገብሩኒ፣ ከምዚ ከይብሉኒ ይብል። የስ፣ ኣመና ንዓኻ፣ ንሕልናኻን ንኣተሓሳስባኻን ንክብርታትካን ዝግህስ ነገር ኣይትግበር። ካብ ወጻኢ ግን ሰባት ከይብሉኒ ክብሉ እዮም ኩሉ ግዜ። ብሕማቕ ድዮም ብጽቡቕ ከልዕሉኻ እዮም ሰባት። ስለዚ ሰባት ተረሲዖም ከኢኻ ተረሲዕካ ዘለኻ እምበር ትሰርሕ እንተለኻ ሰባት ከልዕሉኻ እዮም። ስለዚ ኣመና ናይ ሰባት ነገር ኣቓልቦ ሂብካ ንህይወትካ እስር ቤት ኣይትፍጠረሉ። እዚኣ እታ ናይ መወዳእታ ኣገዳሲት ነጥቢ እያ። ከምኡ ድማ the less you respond to negative people, the more peaceful your life will be. እዚኣ ድማ very important። መጠን ሰባት ብዙሕ ኣሉታዊ ዘረባ፣ ሓሳባት፣ ኮሜንት ክቡኻ ይኽእሉ እዮም። I know this። ይፈልጦ እየ ኣነ፣ ካብ ተመክሮ እየ ዝዛረበኩም ዘሎ። ነዚ ንሳቶም ዝብኻ ክሳብ ኣመና ኣተኩሮ እንተጌርካሉ ህይወትካ ክበላሾ እዩ። ጭንቀትን ስትረስን ዲፕሬሽን ከጥቅዓካ እዩ። ናይ ሰባት ርእይቶ ግን ናቶም ርእይቶን ናቶም ውሽጣዊ ጸገምን እምበር ናትካ ጸገም ኣይኮነን። ስለዚ ሰብ ስለ ዝጸረፈካ፣ ሕማቕ ቃል ስለ ዝደርበየካ ከምኡ ኢኻ ወይ ከምኡ ኢኺ ማለት ኣይኮነን። ንሱ እዩ ከምኡ፣ ኣተሓሳስብኡን ደረጅኡን ከምኡ እዩ ንሱ። እታ ሕማቕ ጸርፊ ካብ ንዓኻ ንዑ እያ ትምልከት። ስለዚ ኣይትገደሰሉ። ከምዚ እንድሕር ኮይንካ ድማ ኩሉ ግዜ ሓይልካን በርቲዕካን ኢኻ ትወጽእ። ናይ መወዳእታ ድማ be proactive, don't be reactive። ኩሉ ግዜ ንስኻ ዝመስለካ ተቐላጢፍካ ግበር። ግብረ መልሲ ጥራይ ክትህብ ኣይትንበር። መብዛሕትኡ ሰብ ንኽስቶ ግብረ መልሲ፣ ንኸምዚ ግብረ መልሲ፣ ንኸምዚ ግብረ መልሲ። ኖ፣ ኣነ ግብረ መልሲ ብዙሕ ኣይፈቱን እየ ኖርማሊ። ሰባት ተሂቦምኒ ርእይቶኦም ተወዲያ ኣላ። ሰዓት እየ ግብረ መልሲ ዝገልጾ ወይ ከዓ ገለ ጌጋ ዝነበረ ክእረም ዘለዎ እንተሎ እየ ግብረ መልሲ ዝገብር። በቲ ኮይኑ በቲ ግብረ መልሲ ሕማቕ ማለት ኣይኮንኩን። ኩሉ ግዜ ሪኣክት ምግባር ግን ትርጉም የብሉን። Be proactive፣ ሓድሽ ነገር ኣብ ምስራሕ፣ ኣብ ምፍጣር እዳ ተበላሓት እምበር ንዝተገብረ ነገር ግብረ መልሲ ኣብ ምሃብ ጥራይ ኣመና ግዜኻ ምጥፋእ ኣየርብሓካን። ስለዚ ጥርሙዝ ናይ ኮካ ኣይትኾን፣ ክሪስታል ናይ ፍላሽ ናይ ኮላ ኣይትኾን፣ ናይ ማይ ደኣ ኹን እያ ነይራ እታ ኣርእስቲ። ኣብ ህይወትና ኩሉ ግዜ ሓሪቕና ክንዛረብን ሕማቕ ውሳነ ክንገብር ከለና ነዛ ቪድዮ እዚኣ ዘክርዋ። ኣነ ማይ እየ፣ ኮካ ኣይኮንኩን፣ ዝትኮስ ኣይኮንኩን፣ ርጉእ እየ እናበልና ኩሉ ግዜ ርጉእነት ኣብ ህይወትና ክህልወና ይምሕጸነኩም። ነዛ ቪድዮ እንተፈቲኹማ ላይክ ሃብዋ፣ ናብ ካልኦት ኣስግርዋ። ርግጸኛ እየ ንብዙሓት ሰባት ክትጠቅም ትኽእል እያ። ኣብ ካልእ ኣርእስቲ ከምዚ ዓይነት ትሕዝቶ ሒዘ ክሳብ ዝመጽእ ወይ ካልእ ዓይነት ትሕዝቶ ሒዘ ክሳብ ዝመጽእ ተጸበዩ ኢኹም። ከምኡ ድማ ናትኩም ርእይቶ፣ ናትኩም ነቐፌታ፣ ናትኩም ሓሳባት ኣብ ኮሜንት ክጽበየኩም እየ። ክሳብ ኣብ ቀጻሊ ቪድዮ ንራኸብ ደሓን ኩኑ እብለኩም። ሰሰናዩ። ቻው።